ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማ አንቱን ከም ትልሙድ ንዓኹም የምህርዩ ኢለ ዝሓሰብኩም መደብ ሒዘልኩም መጽእ ኣለኹ ኣብ ናይ ለማ አንት መደበይ ኣብዚ ሓደ ክተባዕትዮ ትጨነቁሉ ሓሳብ ክነልዕል ኢና ኣብዚ ሓደ ክተባዕትዮ ቀልጢፍካ ምውዳእ ቀልጢፍካ ምፍሳስ ድኽመት ከም ዝኾነ ይስምዓኩም ግና ንብዙሓት ደቂ ተባዕትዮ ቀልጢፍካ ምውዳእ ቀዲምካ ናይ ዘይምድላው ጸገም እዩ ኣብዚ መደበይ ትሕቲ ክንደይ ደቂቕ እንተወዲእኹም እዩ ናይ ዘይምድላው ጸገም ንብሎ ክንርኢና በተፈጥሮአዊ መንገዲ ኸ ብዘይ ሓደ መድሓኒት ከመይ ኣብ ገዛኹም ኮይንኩም ከተማሕሽዎ ከም ትኽእሉ ክንርኢና ካባኹም ጽበ ነዚ መደብ ላይክ ብምግባር ምጅማር እዩ ንቻነልና ሼር ሰብስክራይብ ብምግባር ድማ ኣተባብዑና እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጻንሒት ኣብ ግዜ ርክብ ቀልጢፍካ ምውዳእ ቀልጢፍካ ምፍሳስ እንታይ ማለት ከም ዝኾነ ክንርኢ ቀልጢፍካ ምውዳእ ማለት ናይ ርክብ ኣካልኩም ምስተራኸበ ቀልጢፍካ ዘርኢ ምፍሳስ ንብሎ እዩ ክትፈልጥዎ ዘለኩም ግና እዚ ኣብ ዝኾነ መዓልቲ ንብዙሓት ደቂ ተባዕትዮ ዘጋጥሞም እዩ ስለዚ እዚ እንተጋጢምኩም ኖርማል ከም ዝኾነ ክትፈልጥዎ ኣለኩም ነዚ ኢልና እዚ ከጋጥመና ዝኽእል መዓዝ ከም ዝኾነ ክንርኢ እቲ ቀዳማይ ቀልጢፍካ ናይ ምውዳእ ጸገም ከጋጥመኩም ዝኽእል በእምሮ ዘይምድላው እንተሃልዩ እዩ እዚ ቀዳማይ ጠንቂ እዩ ኣብዚ ሓደ ተባዕትዮ ከይተፈለጠኩም ንሓንጎልኩም ቀልጢፉን ክውድእ ተምህርዎ ኢኹም ንኣብነት ግብረ ሕቡእ ወይ ድማ ሴጋ ብምፍጻም እዩ ነዚ ሕማቕ ልምዲ ትፈጽምዎ ተሓቢእኹም ሰብ ከይርኤኩም ሓጸርቲ ናይ ርክብ ቪድዮታት እንዳረኣኹም ቀልጢፍኩም ክትውድኡ እንዳፈጸምኩም እዩ ዝግበር ብግዜ ድማ ሓንጎልኩም ነዛ ቀልጢፍካ ምውዳእ ይለምዳ ስለዚ ንሓንጎልኩም ናይ ርክብ ዕግበት ማለት ቀልጢፍካ ምውዳእ እዩ ዝኾነሉ ስለዚ ናይ ነርቭ ሲስተምኩም ብጣዕሚ ሴንሲቲቭ ይኸውን በዚ ድማ ናብ ንቡር ርክብ ወይ ድማ ኣፍቃሪትኩም በዓልቲ ቤትኩም ምስተፈጽምዎ ርክብ ከተኣቱ እንተለኹም ሓንጎልኩም ናብ ፓኒክ ሞድ ይኣቱ ወይ ድማ ናብ ናይ ምህጻጽ ልምዲ ይኣቱ ሕርመት ልብኹም ይውስኽ ሰውነትኩም ድማ ክትቆጻጽር ወይ ትኽእሉን ኣብዚ ግዜ ቀልጢፍኩም ትውድኡ ቀልጢፍኩም ተፍስሱ ስለዚ በዚ ልምዲ ዝመጸ ጸገም እንተኾይኑ ወይ ድማ ናይ ግብረ ሕቡእ ወይ ድማ ሴጋ ልምዲ ነይርኩም እዚ ጸገም እንተጋጢምኩም ፈለማ ነዚ ልምዲ ዝግደፍዎ ንሓንጎልኩም ድማ ግዜ ሂብኩም ብምልምማድ ከተምህርዎ ትኽእሉ ኢኹም እዚ ማለት ሓንጎልካ በዚ ልምዲ ምኽንያት ቀልጢፉ ንኽውድእ ኣልሚድካዮ እንተነርካ ብግዜ ድማ እቲ ዘምሕርካዮ ክተጥፍኦ ትኽእል ኢኻ ማለት እዩ ኣብ መበል ካልኣይ ንሪኦ ቀልጢፍኩም ክትውድኡ ዝገብረኩም ዘሎ ድማ ናይ ኣፈጻጽማ ጭንቀት እዩ ኣብዚ ሓደ ተባዕትዮ ሰውነትኩም ኣብ ግዜ ርክብ ንምቁጽጻር ዝኣብየኩም ቀልጢፍኩም ትውድኡ ብሰውነትኩም ምድካም ኣይኮነን ትውድኡ ብሓንጎልኩም እዩ ንኣብነት ኣብ ግዜ ርክብ ወይ ድማ ቅድሚ ርክብ ቀልጢፈን ተወዲእኸ ድኹም እንተበለትንኸ ሎማዓንትኸ ቀልጢፈን ተዘይውዳእኹ እንዳበልኩም ተሓስቡ ኢኹም እዞም ሓሳባት ናይ ስትረስ ሆርሞን ይሰዱ ስትረስ ወይ ድማ ጭንቀት እንተሃልዩ ግድን ቀልጢፍኩም ትውድኡ ኢኹም ሰውነትኩም ኣብዚ ግዜ ዝስምዖ ማለት እውን እዚ ስትረስ ሆርሞን ኣብ ሰውነትኩም ምስ ተሰደደ ዝስምዖ ሓደጋ መጽኡ ቀልጢፍካ ውድእ ዝብል መልእኽቲ እዩ ዝበጽሖ ስለዚ ኣብዚ ግዜ ርክብ ንሓንጎልኩም ፈተና እምበር ዕግበት ኣይኮነን ብጣዕሚ ብዝፈራሕኩም መቁጽሪ ቀልጢፍኩም ትውድኡ ኢኹም ኣብ መበል ሳልሳይ ንሪኦ ቀልጢፍኩም ክትውድኡ ዝገብረኩም ዘሎ ምኽንያት ድማ ካብ ዓቐን ንላዕሊ ስምዒት እዩ ኣብዚ ሓደ ተባዕትዮ ካብ ዓቐን ንላዕሊ ስምዒት ኣለኩም ንኣብነት ብሰንኪ ናይ ርክብ ዋሕዲ ርክብ ካብ ትፍጽሙ ነዊሕ እንተጌርኩም በእምሮኹም ንደቂ ኣንስትዮ ርክብ እንዳፈጸምኩም ተስእሉ እንተኮይንኩም ካብ ዓቐን ንላዕሊ ስምዒት ይህልወኩም እዩ ግና እዚ ካብ ዓቐን ንላዕሊ ስምዒት በይኑ ሕማቕ ኣይኮነን ካብ ዓቐን ንላዕሊ ስምዒት ምስ ጭንቀት ምስ ሓጎስ እንተተሓዊሱ ሰውነትኩም ኣይትቆጻጸርዎን ኣብዚ ግዜ ምስ ኣፍቃሪትኩም ርክብ ክትፍጽሙ እንተሓሲብኩም ቀልጢፍኩም ትውድኡኹም ስለዚ ርክብ ከም ትፍጽሙ ኣብ ዝፈለጥኩምሉ ግዜ ካብ ዓቐን ንላዕሊ ስምዒት ኣይሃልኹም ኣብ ኣእምሮኹም ነቲ ትፍጽምዎ ርክብ ኣይትስኣልዎ ርግኢልኩም ሰውነትኩም ክትቆጻጸሩ ፈትኑ በዚ ነዊሕ ክትጸንሑ ትኽእሉ ኢኹም ኣብ መበል ራብዓይ ንሪኦ ድማ ናይ ተነፋፍሳ ጸገም እዩ ነዚ ክብል እንተለኹ ቀሊል ክመስለኩም ይኽእል እዩ ግና ዝበለጸ ዓቕሚ ዘለዎ መልእኽቲ እዩ ርክብ ክትፍጽሙ እንተለኹም ኣብዚ ሓደ ተባዕትዮ ትንፋስኩም ሒዝኩም ወይ ድማ ቀልጢፍኩም እንዳተንፈስኩም እዩ ሰውነትኩም ናብ ውጥረት እትይኹም ኢኹም ትፍጽሙ እዚ ቀልጢፍኩም ክትውድኡ ይገብር ስለዚ ንቡር ተነፋፍሳ ይሃልኹም ንቡር ምስትንፋስ ሕርመት ልብና ነርቨስ ሲስተምና የረጋግኦ በዚ ቀልጢፍና ኣይነፍስስን ማለት እዩ ስለዚ ነዞም 4 ቀልጢፍና ክነፍስስ ዝገብሩና ጠንቂ ዕግበት
ጠንቂ ርክብ ምስራና ኣስፈሕ ቢልና ድማ ብኸመይ ክንመሓሾ ከም ንኽእል ክንርኢና እዚኦም ዝተረጋገጹ ሓቃዊ ተፈጥራዊ ሜላታት እዮም ተጠቐምሎም እቲ ቀዳማይ ንሓንጎልኩም ከም ሓድሽ ኣምህርዎ ዝብል እዩ ኣይትህጸጹ ግብረ ሕቡእ ወይ ድማ ሴጋ ትፍጽሙ እንተኮይንኩም ደው ኣብልዎ ናይ ርክብ ቪድዮታት ኣይትርኣዩ ብዝኾነ ኣጋጣሚ ስምዒትኩም ከለዓል ዝኽእል ነገር እንተሪኢኹም ንሓንጎልኩም ንስምዒትኩም ኖ ኣነ እየ ሓላፊ ኣይሰምዐካን በልዎ እዚ ብቐሊሉ ስምዒትኩም ክትቆጻጸርዎ ብዘይናትኩም ፍቓድ ከፍስስ ከም ዘይኽእል ንገርዎ ድሕሪ ግዜ ቀልጢፍካ ምውዳእ ዕግበት ከም ዘይኮነ እንዳተምሃረ ክመጽእ እዩ ስለዚ ተቀዳማይ ንሓንጎልኩም ብግዜ ትምህርቲ ምሃብ እዩ እቲ ካልኣይ ድማ ኣብ ግዜ ርክብ ትንፋስ ዕሙቕ ኣቢልካ እቱ ርግእ ዝበለ ብሪዚንግ ወይ ድማ ምስ ትንፋስ ይሃልኹም ንደገ ንፋስ ክተውፁ እንተለኹም ካብ ተእትውዎ ዝበለጸ ግዜ ሂብኩም ኣውፅዎ ዝበለጸ ብሪዚንግ ሲስተም ዝበለጸ ጻንሒት እዩ ኣብ መበል ሳልሳይ ንሪኦ ናይ ርክብ ሂወትኩም ብሩኡይ ዘመሓሸልኩም ሜላ ድማ ኣብ ግዜ ርክብ ብዛዕባ እቲ ርክብ ብዙሕ ኣይትሕሰቡ ኣብ ክንዲ ብቕዓትኩም ትጸንሕዎ ደቂቕ ናይ ርክብ ውፅኢታትኩም ካብ ትሓስቡ ኣብ ምንኽኻእኹም ቅርበትኩም ዕግበትኩም ኣድህቡ ርክብ ቅድድም ኣይኮነን ብዝተረጋጋእኹም ቁፅሪ ኣብ ግዜ ርክብ ነዊሕ ክትጸንሑ ትኽእሉ ኢኹም ካብዚ ብተወሳኺ ምሰብ ፍቃሪትኩም ርክብ ከም ትፍጽሙ ቀዲምኩም ፈሊጥኩም እንተጸኒሕኩም ሙሉእ ለይቲ ጽባሕ ምስ ኣብ ብዛዕባ ትፍጽምዎ ርክብ ኣይትሕሰቡ በዚ ገይረ ከምዚ ገይረ ርክብ ክንፍጽም ኢና እንዳበልኩም ኣይትሕሰቡ ኣብ ሓንጎልኩም ስእልታት ኣይትስኣሉ ምክንያቱ ድማ ጽባሕ ናይ ርክብ ኣካልኩም ክራኸብ እንተሎ ቀልጢፍኩም ክትውድኡ ስለ ዝገብር እዩ ኣብ መበል ራብዓይ ንሪኦ እቲ ኣገዳስን ናይ ርክብ ጻንሒትኩም ዘመሓሾ ሜላ ድማ ኣብ ከባቢ ምትሎኹም ዘሎ ጨዋዳታት ኣጠንክርዎ ኣብ ምትሎ ዘሎ ጨዋዳ ቀልጢፍካ ናይ ምፍሳስ ጸገም የመሓሾ እዩ ንኣብነት ንምትሎኹም ጽሙቕ ኣቢልኩም ሓዝዎ ንኣብነት ሽንቲ መጺና ኣስጥም ኣቢልና ከም ንሕዞ ማለት እዩ ብኢድኩም ዘይኮነስ ብጨዋዳኹም ሓዝዎ ካብ 3 እስካብ 5 ሰከንድታት ድማ ሓዝዎ ድሕሪኡ ሪላክስ ግበርዎ ነዚ መዓልታዊ ስርሑ ናይ ኣቕሓኹም ጨዋዳታት እንዳጠንከረ ይመጽእ እዩ በዚ ድማ ድሕሪ ግዜ ቀልጢፍኩም ኣይተፍስሱን ቀልጢፍኩም ኣይትውድኡን ማለት እዩ ኣብ መበል ሓምሻይ ንሪኦ ቀልጢፍኩም ከይትውድኡ ዝሕግዘኩም ሜላ ድማ ኣተሓሳስባኹም ምልዋጥ እዩ ኣብ ክንዲ ሎማዓንቲ ነዊሕ ክጸንሐለኒ ኢልኩም ሕሳብ ሰውነተይ ክቆጻጸሮ ከምህሮ ጀሚረ ኣለኹ ኢልኩም ሕሳቡ ጸቕጢ ናይ ርክብ ዓቕምኹም ይቐትሎ እዩ ምዕባለ ድማ ናይ ርክብ ዓቕምኹም የመሓሾ እዩ ስለዚ ክትፈልጥዎ ዘለኩም ቀልጢፍካ ምውዳእ ቀልጢፍካ ምፍሳስ ክሓዊ ዝኽእል ብመድሓኒት ጥራሕ ብሓሶት ማሕላታት ጥራሕ ኣይኮነን ዝመሓየሽ ነርቨስ ሲስተምና ብምቁፅጻር ሓንጎልና ብምቁፅጻር ልምድታትና ብምልዋጥ እዩ እዚ ድማ ግዘን ምልማድን ይሓትት እዩ ነዚኦም እንተጌርና ክንልወጥ ክንደይ ግዜ ክወስደልና ይኽእል እንተልኩም ነዚ መልሱ ካብ 2 እስካብ 3 ሰሙን ግና መዓልታዊ ብምግባር እዩ ዝበለጸ ኮንፊደንስ ዝሓሸ ጭንቀት ይሃልኹም ሓቃዊ ለውጢ ብግዜ እዩ ዝመጽእ ስለዚ ነዚ ትሰምዑ ዘለኹም ኣሕዋተይ በዚ ቀልጥፍና ናይ ምውዳእ ጸገምና ክንቅይሮ ንኽእል ኢና ሰውነትካ ቅድሚ ሕዚ ዘምህርካዮ እዩ ዝፍጽሞ ዘሎ ድሕሪ ሕዚ በዚ ቀይሮ ኢኻ ለውጢ ግድን ክትሪአሉ ኢኻ እዚ መደብ መሃራይ ኮይኑ እንተረኺብኩሞ ላይክ ሼር ምግባርኩም ከይርሳዕ ንቻነልና ድማ ሰብስክራይብ ብምግባር ስድራ ኩኑና ኣተባብዑና ነዚ ኢለ ናይ ልምዓንቲ መደበይ በዚ ክዛዘም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክረኽብሉ ንመደብና ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ድማ ስድራ ኩኑና ብኻሊ መሃራይ መደብ እስካብ ንራኸብ ሰላምን ጥዕናን ንኹለትና ይቀኒለይ